ናይ ፖለቲካ ውድባት ሙቃም መሰል ኩሉ ባህል ኮሎ ግን ከምድላይካ ንታሪኽ ንድሕሪት መሊስካ ንህዝቢ ኤርትራ ኣብነን በይኑ ጉጅለታት ጎዛዚኻ ነዛ ሃገር ከም ዘይትገነበረት ምርማስ ማለት ኣይኮነን ወኩናት ናይ ወያነ ንቀንዱ ካብ ካርታ ክድምስሰና ክደሊ ከሎ ኣይከኣለን ሕጂ ንሕና በዓልና ንዝሃነፅናዮ ነገር ኣፍሪስና ሃገር ፋሕፋሕ ኢላብነና ሓድሕድና ተናቂትና ከም በዓል ሩዋንዳ ከም በዓል ሶማል ከም በዓል ዩጎዝላቪያ ነበር ከም በዓል ሩስያ ነበር ነዛ ንእሽተን ሃገር ብምክንያት ናይ ፖለቲካ ሰልፍታት ከም ድላይና ፋሕፋሕ ኣቢልና ንመቃቕላ ማለት ኣይኮነን ስለዚ ኣብ ውሽጢ ሃገር ዝህሉ ፖለቲካዊ ንጥፈታት ኣቃዋማ ናይ ፖለቲካ ውድባት ሕጊ ብዘፍቅዶ መሰረት ናይ ሃገር ረብሓ ብዝሕሉ ኣገባብ መሰረት ዝኸውን ዳ እምበር ወይን ከም ዝበለካ ብደገ ዝመፀ ከም ድላዩ ንሃገር ንምብትታን እንትኽጥዕሞ ንህልካ መለንኪኖ ሃገር ፈነቕላ ኢልና ከነፍቅድ ከም ዘይኮንና ነፍሲ ወከፍ ሰብ ክግዘቦ ክግባእ ኣለዎ ንሕና ሃኒፅና ሰሪሕና መስዋዕቲ ከፊልና ነዛ ሃገር እዚኣ ካብ 50ታት ካብ ቅድሚ 50ታት ካበይ ናበይ መድረኽ ከም ዝኸደት ኣብ ምንታይ ከም ዝበፅሐት ክንደይ መስዋዕቲ ከም ተኸፍላ ከም ሃገር ክትከውን ዝበቕዓትሉ መስርሕ ነዊሕ ናቱ ናይ ገዛእ ርእሱ ታሪኻዊ መግለፂታት ዘለዎ ስለ ዝኾነ ሕጂ ንሕና በዛ ሰንኮፍ በዓልና ዘምፃናያ ፍልስፍና ሓድሽ ፍልስፍና ብደገ ተቐቢልና ንሃገር ክንመቓቕል ከም ዘይኮንና ነፍሲ ወከፍ ኣረጋጊፁ ክፈልጦ ዘለዎ እዩ ኣብ ውሽጢ ዝካየድ ክትዕ ብዛዕባ ሰልፍታት ሕጊ ናይ ሰልፍታት ዝበሃል ህዝቢ ቅድሚ ዝኾነ ይኹን ነገር ንሃገር የርብሕ ዲ ኣይርብሕን ንሃገር ይጠቅም ዲ ኣይጠቅምን ንዝሃነፅናያ ነገር መሊሱ የደልድለልና ዲ የሐይለልና ዲዩ ኢሉ ሓቲቱ ክሪኦ ኣለዎ እምበር ኣብ ደገ ስለተለፍለፈን ተዘርበን ናይ ካልእ ኣብ ዓይንኻ ዘሎ ጉንዲ ዘይረኣኻ ሳብ ዕኒ እንዳማትካ ዘሎ በሰር ከም ዝበሃል ንሕና ሕጂ ብዛዕባ ዴሞክራሲ ንዓና ብዛዕባ ዴሞክራሲ ዝምህረና ሰብ የለን ንሕና ዴሞክራሲ ዝምህረና ሰብ የለን ንሕና ብዛዕባ ዴሞክራሲ